كم تلوم زلو أب حدا معلت تفاليتخا أب حدا معلت تسعة إمكا أب حدا معلت دم حابير كام محدار قدف ومو حنتو قوالا نستيتي قبل باتا دلياتكا على مش اتحق أو زخوانا فاري أب وشتات صبو زخوانا سميعيت كم حوي وشتات زبلعا عينات فاري تحيزوا انت عينت ملكت تريلا إذا فارزن خلو ود توعتا يقات من بايزوي نتوم عدلنياتات بقى كي حسب كالو كي زعر كالو تنكل كي سرح قالو بقللو سلكا كم عدل زرحبو عينت نقاري إذا فأرزي حنت قالن سيدي كلوا خلو اتريلا ملكتات لو ما عندك نريناك سعمو داتا زا مدى حابيركم نتصنحو زا فيديو لايك بمكبار حدش تتعنكم دما زا channel سبسكرايب بمكبار ترح الشي قال كوينة زي تفكري لان بايزوي ولا تعي ولا تاجوا ناقزا قولات تبهال قالن استيتي كفكرا خلوا تمساسال زخوانا بهارين سريع تمساسال زخوانا ملكت فقريت زي حزوان ننو أعلن زخوانا استفلالي بهار كاريها خلاين إذا عوالا ونا فقرته ديقة إتانا قزاق والعونا بفقرته ديقة كن حد عينة ملكت يزلوان زم ملكت كابي أطر شو عتا خجمرا لكم شوعي من خخيات رلي حبيركم كزيه بتحلفوا الأوان بستفلالي كات أميك تراخبوا خلوكم ولافتنا متجمرة سلام تابت اللواوت الأوان بزرخبتو قاطامي إدكا كتجبت نفسونتكا كتقرب كتنخقا كتصقع ياتدلي ولا تعي ولا تناقص ولا نحنا دك أنستيو قبل بنا طوعي زخوانا سمعت وي أخل زخوانا فقر ندحر دعزي هالينا ما نمد تبعتها كنا خلو صفقة في زبلنا دسي بلنا نيو بزوح زي تحتون دك تبعتو لكم طبقنا على الناس نحناسي أما نقدك حقفها مسفتنكو إذا كحزها مسفتنكوس هم أصخوانا ملكة تاريعات النبقاتا تبساجة نمنتايو ندحر فكرات ندحر فوتياتني مساكتك جزيك تحلف ندحر دعدلس إذ نجرز نمتاي إسرائيل لكم تحتوني ودعت لهم قبل بأخل زخانة فأرس لزي باللايو إتا تفكر قوالة نستيتي تمالك نخ أودي تتصيف سنابرت دس يبلا يترف من نخ قال قدافو إتا إيدو بإيدا كتنك زيت دلي سنابرت قوالة نستيتي فأرك حزا خلو بكاتوان ناس صراحة نفت ود من نخ خايات دلي قال دك أنسي لو على عدل هيوانهم كأرباكم دلين قلتفكم من نخ عند حداتر إيوان قوينكم زرحقاكم اللوعيا أبوشت أن فأرس لزي باللانيو ولا قربت تخونتنا بخاخت قربت دليت بأمور أوسينا نهالوت قبل باقين أخل زخونة فقري تزيح الليوة بكاتنا أكاهت قربا كاي تدلنيا نسخون كت قربا كتناخ أيت فقر الكانيا فقرت الليوة كن إذن من نخخا عند سرحة يسخون سلامة لواويتكم إلكا تشبيتات الصقيلة هتصنع تقلنو حسب لدقايق عمن قدوك كتكابرو خلوكم تحقيفكم وإدني إتتحاحيزكم كخون تدليو كتراخبو خلوكم استفلي عين سلامة تدلي عطبق أبيلكا سلام كتبلا حقوف أبيلكا ويقال لودك أنستيو دما انطلطل أبيلكم شخركر كتبلو قال زوم رومانتيك زمسلو نقرات اللو زي أتهم كواخم يداليا كم زع عينة ملكة ندحر داري خلا أبوشتا أخل زخوانا سميعيت اللو نعخا دما كم نقوسا كم فقرايات تريكا شاد شاي فاليو تقبركا ولا نستيتي فاليو كم سكابرتكا بمنتاي تفلت تخل مسلكا كن الرخب كتبلك اللخاسي من رخبكم عبي نجار تقبلو نعخان إيش النجار كهون خل نابنت بك أمسترا ما حاجت كهوينكا شاين مستعد تحلف وتمساس على زخانة جيزي كهون خل أبتقول كهون كلوجن نعخان نورمالي لك اللهو نعجن بك أزجاننا نجار كم زخانة تمسلو أكرر ناك تعزبات خل تعمل علمات أنزل النت إلى تمتزكا تتقامو ميك أب قد أكو حل إلى تمتزكا تقرأ استخاخلا أكدادنا كابتنا يوترو في ليسبلن كحون جيرا اتقبرو جاما بزخوانا كمزا عبي بروغرام كلو كاخلو تقبرو نجرلو مش كاتو قداي خمو تقبرو بيق ديل يا بقى تقبرو سخا نورمال جزيك تحلف كحون خل نتاقوال نستيتقن كم عوي إيفنت كم زخوانا حاسيبا تمتزكا بخالي من قدو دما أب ساعتا تركب تخوينو قرم ساعتا مالت لتوسنا دقايق أقدما تزيخوينو قن أب ساعتا كيز زانفت ساعات حموشته كنرخبينات الكايا بقى حموشته ساعات ملء مع التبرسات توعل كاب ساعات 4 جميرة مزقجاو كجمري بدحريو زين مسزقاج ما خمس كخوني ابي امور ايو علمو اتا ساعات مسبصحت كم عوي نجر اقديما كتبصح تفتن شلليلا تحلفو نجر يلا نتقبرلا نتخونلا حبير كايا نتحلفو ساعات بملؤ عوي بوتا اتبو اذا زمت دما ابوشتها اخذ زخونه سمعت تليكا نتزقربك كاسلو سب كبلب خان دحر دا تقبل كايو دحر دا قريب كايو
ኣብ ውሽጢ እኹል ዝኾነ ስምዒት እንድሕር ደኣ ሃሊካዩ ዝምልክት እዚ ታሪክ ሃላ ተፍክረካ እያ። ሓምሻይ ርህርት እያ ትኾነልካ በቃ ውሽጣ ብቐሊሉ ይንካእ በኣኻ ደኺምኒ ክትብላ ከለኻ ዕረፍቲ ክትገብር ትተሓባበረካ ብዛዕባ ሕልፍካ ኣልዒልካ ዝጎድአካ ወይ ድማ ዘሐጎሰካ ጉዳያት ኣልዒልካ ክትዛረብ ከለኻ ካብ ልባ ምሳኻ ሕድሕድ ቃላትካ እናሰምዐት ምሳኻ ትሕጉስ ሜሳ ድማ ምሳኻ ትሓዝን ሓቢርኩም ክትወፅኡ ከለኹም ወይ እውን ክትራኸቡ ከለኹም ቁሩ ኮነ ከሎ ንምንታይ ጃኬት ዘይትደረብ ኣለካ ምሽ ኣደ ዓይነት ባህሪ እያ ተርእካ ደቂ ኣንስትዮ ባይዘወይ እቲ ትክክለኛ ባህሪና ናይ ኣደነት ባህሪ እዩ ኢቭን ከይወለደት እያ ዘፍቀረቶ ሰብ ክትረክብ ከላ ልክዕ ከመደ ንኩሉ ነገር ክትርህርህ ትርያ ተሓሊልካ ጸሊምካ ቀጢንካ ሕሚካ ፀጉርካ ከም ዝኾይኑ ገለ እናበለት ውሽጣ ርህሩ ብቐሊሉ ዝንካ ኢሞሽናል ትኸውን ኣብ ገጻይካ ተንብቦ ብቃላታ ጥራሕ ዘይኮነሲ እትዛረቦ ዘላ ምስ ስምዒት ኣብ ዓይና ዝርአ ኣብ ገጻ ዝነበብ ንምርኣዩ ቀሊል ክኸውን እያ ትገብሮ እዚ ስምዒት እዚ እውን እንድሕር ደኣ ርኢኻላ ኮይንካ ታጓል ሓረትካላ ፎትያትካላ ምሳኻ ትከውን ደልያ ኣላ ራብዓይ ድማ ግዜ ትደሊ ነዊሕ ግዜ ትደሊ ከምቲ ዝበልኩኻ ናትካ ጉዳይ ኣብ ልባ ቫልዩ ትገብሮ እያ ክትቀርበካ እያ ትደሊ ሓቢራትካ ክትከውን ትደሊ ኢቭን ቢዚ ከም ዝኾነት ናተዛረበት ግን ድማ ቻው ክትብለካ ትጽገም ምሳኻ ንነዊሕ ሰዓት ትዕልል ናትካ ቢዚ ምዃን ኣይግድሻን እዩ በቃ ግዜ ክትህባ እያ ትደሊ ሓቢርኩም ክትዕልሉ ንነዊሕ ሰዓት ሕጉሳት ክትኮኑ ንነዊሕ ሰዓት ውሽጥኹም ክትዘራረቡ ድቃሰይ ትፈልጥ ድኻመይ ትፈልጥ ንስኻ ጥራሕ ተረኸብ ነዊሕ ሰዓት ትዕልለካ እዚ ነገር ዝምትንታኑ ቀሊል እዩ ማለት ኣብ ህይወትኩም እውን ስለትሪእዎ ገለገለ ለዋ ደቂ ኣንስትዮ ተዘይደለናኹም መልሰን ሕፅር ሕፅር ዝበለ ይኸውን ሙድ የብለንን ናይ ምዝራብ ዓቕሚ የብለንን ብስልክ ዋላ እናዕልልኩም ዋላ ብኣካል ተራኺብኩም እንድሕር ዘይደለናኻ ኮይነን ከም ዝሃፀፃ ካሊእ ጉዳይ ከም ዘለወን ወይ ሕመን ከም ዘለዎ ተዘይኮይኑ እውን እቲ ጉዳይ ከድብረካ ብምግባር ከም ዝሓፅር ሓፅር ዝኾነ መልሲ ብምምላስ በቃ ከም ዝደበራ ኣክት ብምግባር ኣለካ ምሽ ሙድካ ዕፂነ ክብል እያ ትገብር እንድሕር ደልያትካ ምሳኻ ክትዕልል እንድሕር ደኣ ውሽጣ ብሂጉ ድማ ኣንጻሩ ማለት እዩ ንስኻ ዋላ ሕፅር ሕፅር ዝበለ መልሲ እናብካ ንሳ ተንውሖ በቃ ምንም ምስካፍ ዝበሃል ነገር ኣይትርእላን ከምዚ ኢልኒ እዩ ከምዚ ክኾኑ ገለይላሲ ኣይትረሕቐካን እያ ሕጉስቲ እያ ዘረባኹም ወይ ወግዕኹም ክቋረፅ ኣይትደልን ኢቭን እኳ እንድሕር ደኣ ወግዕ ተወዲእኩም ባዕላ ክርኢት እናገበረት ሓድሽቲ ሓሳባት እናምፀት ናይ ርሑቕ ናይ ቀረባ ጉዳይ እናዕለለት እቲ ግዜኻ ንክነውሕ ሓቢርኩም እትሕልፍዎ እዋን ነዊሕ ንክኸውን እያ ትገብር ስለዚ ግዜኻ ትብህግ እትደሊ ተሎ ኢልኩም ክትፈላለዩ ዘይትገብር ጓል ኣንስተይቲ ተኾይና እዚኣ እውን ንዓኻ ዝኾነ ፍቕሪ ኣለዋ ከይተምልጠካ ጥበቅ ኣቢልኩም ሓዙ ኢኹም እሳብ ሕዚ ሓቢርኩም ንዝመፀኹም እቲ ቪድዮ ላይክ ግበሩ እዛ ቻናል እውን ሰብስክራይብ ግበርዋ እያ ፈቲኹም ወለኹም ማለት እዩ ከምዚ ዓይነት ምልክት ዘለዋ ጓል እንድሕር ደኣ ሃልያ ድማ ኣጥበቅ ኣቢልኩም ሓዙ እሺ ሳልሳይ ድማ ዘፍቀረትካ ተኾይና ካብ ዓይንትኻ እያ ትሃድም ጓል ኣንስተይቲ ፍቕሪ እንድሕር ደኣ ሒዝዋ ኮይኑ ዓሰብ እትእማና ሙሉእ ብሙሉእ እዩ ዝፈርስ ብዓይንታ ኣቢሉሲ እቲ ትኽክለኛ ናይ ልባ ዝኾነ ስምዒትን ፍቕርን ተፍኡ ዝወፅእ እዩ ዝመስላ ኣብ ዓይንታ ዝረአ ይመስላ ክትቀርበካ ከላስ በቃ ወዲያው ትፈልጠላ ከም ዘፍቀረትካ ብዓይንታ ኣቢላ ትዛረብ እዩ ዝመስላ ድፍረት የለዋ ንዓይንትኻ ንምርኣይ እታ ደፋር ብዓርሳ ትተኣማመን ጓል እያ ተኺላ ዓይንትኻ ክትጥምተካ ትኽእል ፍቕሪ ክሕዘና ከሎ ድማ እዚ ጉዳይ እዚ ፍርስ እዩ ዝብል በቃ ዓቕሚ ዘይብላ ትንብርካኽ እትግዛእ ጓል ኣንስተይቲ እያ ትኸውን ፎትያ ኣይኮነትን ወይ ድማ ደልያ ኣይኮነትን እዚ ነገር እዚ ትገብሮ ሓሲባትሉ ዓይኒ ክትጥምተኒ ከሎ ዓይኒ ክሰብር እየ ገሌላ ዘይኮነሲ በቃ ስምዒታ ይዝደፋፋ ተገዛኢት ከም ዝኾነት ድንን ከም ትብል ፍቕሪ ከም ዘትሕታ ልዕሊ መጠን ውጥርጥር ክትብል ከም ዘይትኽእል ፍቕርኻ ከም ዝሰዓራ ሸኽሚ ከም ዝኾነ እያ ትገልፀልካ ብዓይንታ ኣቢላ ብፍላይ ምሽፋድ ተጀሚርካ ወይ ክተስሕቃ እንድሕር ደኣ ጀሚርካ ኮይንካ ኣብ ውሽጣ ስምዒት ክፍጠር እንድሕር ደኣ ገዲድካ ኮይንካ ድማ ሕሰቦ ገብገብ እያ ትብል ኣይኮነ ዓንትኻ ክትርኢ ኣብ ጥቓኻ ዘለዎ ነገራት እውን ናይ ምስትውዓል ዓቕሚ የለዋን እዩ ወይ ናብ ካልእ ናማሕዱ እያ ትርኢ ተዘይኮይኑ ድማ ናብ መሬት እያ ድፍእ ትብል ከምዚ ዓይነት ምልክት ተሪእኻ በቃ ዕድለኛ ኢኻ ብጣዕሚ ዕድለኛ ኢኻ እኹል ዝኾነ ፍቕሪ ኣለዋ ድማ በቃ ትግዝአልካ ትኽእል ጓል ኢኻ ረኺብካ ማለት እዩ ድንን ምባል ናይ ታዩ ብሓይሊ ዘይኮነሲ ብፍቕሪ ብምርድዳእ ክትግዛእ ክትደሊ ከለኻ ፍቕሪ ውሽጥኻ ክሰርፅ ከሎ ዝመፅእ ትሕትና ኣሎ ምሽ እዚ ትሕትና ዳይሬክት ኢኻ ትራኽቦ ካብታ ጓል ንዓኹም ነወዳት ድማ ልዕሊ እዚ ዓብዪ ዝኾነ ውህብቶ የለን እዩ እዚኹም ትደልዩ ካብ ደቂ ኣንስትዮ ሓቀይ ስለዚ ከምዚ ዓይነት ጓል ተረኺብካ ወደብ ቆበ ኣቢልካ ሓዛ ክተምልጠካ ይብላን
ካልኣይ ድማ እዛ ፖይንት እዚኣ መብዛሕትኦም ሪኢኹምዋ ትኾኑ ትኽእሉ ኢኹም ፍቕሪ ክሕዛ ከሎ ኣብ ጥቓ ዘሎ ኣቕሓ ተፃወት ንኣብነት ኮፍ ኢልኩም ዴት ክትገብሩ ከለኹም ዝኾነ ሶፍት ገለት እንድሕር ደኣ መፂኡ ኮይኑ ነቲ ሶፍት ተቐዳድዶ በቲ ሶፍት ኣቢላ ክትፃወት ትፍትን ክትዕልል ክትስሓቅ ገለ ከላ ትጨባብጦ ተዘይኮይኑ እውን ነቲ ትሰትየሉ ዝነበረት ብርጭቆ ትነኻኽኦ ትደራርዞ ብቻ ኣብ ጥቓ ዘለው ኣቑሑታት ትነኻኽእን ተፃውትን እንድሕር ደኣ ኮይና እዛ ጓል ተፍቅረካ ኣላ ማለት እዩ። ያው ብልባ ኮንፊደንስ ስለለይ ስማዓ ብኡ ድማ ፍቕራ ብግልፂ ዝረአ ዘሎ መሲሉ ስለ ዝረኣያ ብኻሊእ ኣቢላ ክትሽፍኑ ትገብር እያ ዘላ በቃ ከይረአ ዝሽፈን መሲልዋ በቲ ትገብሮ ዘላ ናይ ዓቕማ እያ ትፅዕር ዘላ እዚ ነገር ዝተሪእካ ኣላ ፍቕሪ ሒዝዋ ኣሎ። ናይ መወዳእታ ቁፅሪ 1 ድማ ኣብ ዘፍቀረት ጓል ኣንስተይቲ ጥራሕ ክትረኽቦ ትኽእል ኣካላታ ትነኻኽእ። እዚ ማለት ክትቀርባ ከለኻ ፀጉራ ተስተኻኽል ክትቀርባ ከለኻ ክሳዳ ኣለካ ምሽ ገፃ ክሳዳ ፀጉራ ክዳና እውን ኣስተኻኽል ኣብ ቅድሚኣ ክትቀርብ ከለኻ ገለ ዘሕሸት ኮይና ክትረአ ትፅዕር ኣዝር ተብሎ ክዳና ወይ ተመዓራርዮ ኣለካ ምሽ ፀጉራ ንድሕሪት ተነይሩ ናብ ቅድሚት ተምፅኦ ክሳዳ እውን ተነኻኽኦ ገለ ፍሽኽታ ዝውስኽ ተኾይኑ እዛ ጓል እዚኣ ምንም ጥርጥር የብሉን ካብ ልባ ተፍቅረካ ጓል ኣንስተይቲ ተኾይና ጥራሕ እያ እዚ ነገር እዚ እተርእየካ። ካብዞም ልማዓንቲ ዘምፀኽዎም ምልክታት ክንደይ ረኺብኩም? ከምዚ ዓይነት ምልክት ዘርእየትካ ጓል ኣንስተይቲ ኣላ ዶ? እንድሕር ደኣ ሃልያ ኮይና ብመደገፊ ጌርካ ኣብ ኮሜንት ኣስፍረለይ መረጋገፂ ምንታን ክኸውን ገለገለ ወዳት ኣብ ቀፃሊ ክመፀኩም እየ ብኻሊእ ሓሳብ ኣብዚ ናይ ልማዓንቲ ሓሳበይ ትብኑ ርእይትዎ እንድሕር ደኣ ሃሊኩም ፅቡቃት ቃላት ጥራሕ ብምጥቃም ኣስፍሩለይ ክሳብ መፃይ ሰላም።